ችራይላሶን በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ መንፈሳውያን ዝተሰማኹም ስድራ ክርስቶስ ከመይ ኣለኹም? አሜን። ልዑል ፈቃድ ህያው ኃያል እግዚአብሔር አምላኽና ድኽመትና ኃጢአትና በደልና ከይተጸባጸበ ድሮ ናብ 4ይ መዓልቲ ሰሙን ሕማማት ጸሎተ ሐሙስ ኣብጽሐና ክብሪ ምስጋና ንዕይኹኖ ከምኡውን ንወላዲቱ ቅድስት ቅዱሳን ድንግል ማርያም አማላድነታ ጣዕሚ ፍቕራ ይፈልየና ከምኡውን ናይ ጻድቃን ነቢያት ሐዋርያት ወሰማዕታት በረኸቶም ኣብ ልዕሊና ይሕደር አሜን። ለመዓልቲ ድማ ከም ዝሓለፈ ከም ንሪኦ ዕለተ ሐሙስ ዝሕማማት እዩ ወይ ድማ ጸሎተ ሐሙስ ዝሕማማት ማለት እዩ። ብዕለተ ሐሙስ ቅድሚ ስጋ ምልባሱ ለታውፅእ ባህሪ ዘቦ መንፈሰ ህይወት ከም ዝብለና ኣብ ዘፍጥረት ሓደ ኣብ ዝበለሉ ግዜ ንምግቢ ዝኾኑ እንስሳታት ኣዋፍን ተፈጢሩ ማለት ድሕሪ ስጋ እውን ጎይታናን ኣምላኽናን መድሓኒና ኢየሱስ ክርስቶስ በዛ ዕለት እዚኣ ዘለኣለማዊ መግቢ ዝኸውን ኣመናዊ ቅዱስ ስጉውን ክቡር ደሙን ደቂ መዛሙርቱ ዝሃበላ መዓልቲ እያ ማለት እዩ። እዛ ዕለት እዚኣ መድሓኒና ጎይታና ደቂ መዛሙርቱ እግሮም ዝሓፀበላ ዕለት እያ። እዛ ዕለት እዚኣ ብምኽንያት ህፅበተ እግሪ ንሃዋርያት ከም ጥምቀት ዝተቆፀረትሎም ዕለት እያ። ነዚ ዘረዳና ድማ ሊቀ ነቢያት ሙሴ ቅዱስ ጴጥሮስ ጎይታ እግርኻ ክሓፅበካ ምስ በሎ ትሕትና ዝገበረ መሲሎ ኣይተሓፅበንን ኢኻ ኣይከውንኒ ምስ በሎ ጎይታና ድማ እግርኻ እንተዘይሓፂብካ ምሳይ ዕድል የብልካን ወይ ድማ ምሳይ ግደ የብልካን በሎ እሞ በኣርከስ እግረይ ጥራይ ዘይኮነስ ርእሰይን እግረይን እምበር በለ እሞ ተጠምቁ አርድእት በምሴተ ሐሙስ ለጸቢያ ዓርብ እምቅድመ ይንሱ ስጋው ቅዱስ ወደሙ ክቡረ ወወደየ ማየ ውስተ ምንዛዋት መቆሙ ለኩሎም አርዳይሁ። ከምኡውን ደቂ መዛሙርቱ ሓደ ካባኻትኩም ኣሓሊፉ ክበኒዩ ዝበለላን እቲ ዝፈትዎ ወዲ መዝሙሩ ዮሃንስ እውን ናብ ጎይታ መን ይሕሊፉ ዝህበካ ኢሉ ዝሓተተሉ ከምኡውን ምልክት ዝረኸበሉ ዕለት እዩ። ካልእ ኣብ ጌተሰማኒ እዚ ጽዋዕ ካባይ ሓሊፋ ኢሉ ደጋጊሙ ንምጽላይ ኣብ እዋን ፈተና ጸሎት ከም ዝግባእ ዝመሃረና ኣብ መወዳእታ ድማ ንይሁዳ ንወዲ ሰብ ብምስዓም ሓሊፍካ ትህቦ ኢሉ ዝተዛረበላ ከምኡውን ቅዱስ ጴጥሮስ ንዝቆረፃ እዝኒ ማልኮስ ኣገልጋሊ ሊቀ ካህናት ዝፈወሰላ መዓልቲ እያ። ንገዛ ርእሱ ብፍቓዱ ኣሕሊፉ ዝሃበላ ዕለት እያ እውን ኣቦታትና ሃዋርያት ካብዚ ዕለት እዚ ክሳብ ትንሳኤ እኽሊ ኣይንጥዕምን ኢና ምባል እኽሊ ከይጣዕሙ ከም ዝቆነዩ ግብረ ሕማማት ይነግር እዩ። ነዚ ብምዝከር ሎም እውን ደቂ ቤተ ክርስቲያንና ካብ ሐሙስ ክሳብ ትንሳኤ ዝጾሙ ኣለዉ እዮም ማለት እዩ።
أقدمنا بنريو صلاة حاموس بصرح نيقوديموس وسط بيت العازر أركو وسط بيت سمعون زلمص يبل إذا أرستزي منفساون سغاون فلطت نزكاتاتلو مستير مصحفتن زمرمرو تماراميرون ወታው ቃሉ አብሳሌዳ ንዝሕዙ ኩላቶም ታሪኻዊ ትምህርቲ ዝህብ ማለት እዩ እምበኣርከስ ናብታ ቀዳመይቲ ቃል ጽርሃ ኒቆዲሞስ ትብል እንመለስ እዚ ኒቆዲሞስ ተባሃለ ሰብኣይ ጎይታናን አምላኽናን መድኃኒናን ኢየሱስ ክርስቶስ ዝብል ጸሎተ ሐሙስ ምስ ደቀ መዛሙርቱ ፋሲካ ገይሩ ስርዓተ ቁርባን ምስጢር ስግኡን ደሙን ዝገለጸሉ መለከታዊ ሓይሊ ዝዓረፎ ዓብይ ቤት ጽርሃ ኒቆዲሞስ እዩ ኣብዚ ሓደ መልሲ ዘድልዮ ሕቶ ክለዓል ይኽእል እዩ ነቲ ሕቶ መላዓል ዝኾንካ ኣብ ወንጌል ማቴዎስ 26:6 ወበፂሖ እግዚ ኢየሱስ ቢታንያ ቦአ ቤተ ስምዖን ዘልምጽ ዝብል እዩ ኣብ ማርቆስ ድማ 14 ከም ንሪኦ ወይ ሉቃስ 22 ዝኻ ኣብ ቤተ አልዓዛር ከም ዝኾነ የመልክት ምክንያቱ ወረፈቀ እግዚ ኢየሱስ ውስተ ቤተ አልዓዛር አርኩ ከም ዝብል ቅዳሴ ኤጲፋንዮስ ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ ቤት ፈታዊኡ አልዓዛር ማዕዲ ሰሪዑ ተቐሚጡ ከሎ ንደቀ መዛሙርቱ ስለቲ ኣብ ሓድሽ ኪዳን ዝስዋዕ ስግኡን ዝፈስስ ደሙን ብሕብስትን ብወይንን ምሳሌ ገይሩ ገለጸሎም ይብል ቅዱስ ኤጲፋንዮስ ኣብ መጽሓፈ ቅዳሴ ጽርሃ ኒቆዲሞስ ዝብሎ ካብ መጽሓፈ ግብረ ሕማማት ዝተወሰደ እዩ ብዙሓት ጸሓፍቲ መንፈሳውያን መጽሓፍቲ ግና እቲ ስርዓት ቁርባን ዝዳለወሉ ቤት እንዳ አልዓዛር ምንባሩ ይነግሩ እዮም እምበኣርከስ ጎይታ ንስርዓተ ሐሙስ ካብዘን ዝተሰምያ ሰለስተ ቦታታት ኣበየናይ ቤት ከም ዝፈጸሞ ኣይተፈልጠን እንተኾነ ግና ክፍለጥ ይግብኦ እዩ ነይሩ እናበሉ ብልቦኖም እናተመራመሩ ክወርዱ ክድይቡ ሒዞሞ ዝነበሩ ሰባት ከም ዘለዉ ይግመት እዩ እምበኣርከስ እቲ ቤት ሓደ ኮይኑ ገና ክፍልታት ዘለዎ ማለት እቲ ቤት ናይ ሓደ ሰብ ከም ዝኾነ ኣየጠራጥርኒ ማለት እዩ ስለዚ ነቲ ታሪኹ ከመይ ከም ዝኾነ ምግላጽ ኣድላይ ስለ ዝኾነ ካብ ነገደ ንፍታሌም ዝኾነ ዓሌቱ ሄዲዮኪዮስ ዝተባሃለ ሓደ ሃፍታም ሰብኣይ ኣብ ቢታንያ ነብር ነበረ ይብለና ንሱኻ ሰለስተ ኣወዳት ክልተ ኣዋልድ ወለደ ስሞም ከዓ አልዓዛር ዓርኩ ኢሉ ዝግለጽ ከምኡውን ማርያም እህተ አልዓዛር ወይ ሓፍተ አልዓዛር ኢና ትግለጽ ከምኡውን ስምዖን ዘልምጽ ከምኡውን ማርታ ዝኣስተዳለወ ሲሳየ ኣንጋዲት ወይ ድማ ኣብ ግዜ ማርያምን ማርታን لعلن تحت النبلتي دزقلتا خمون نيقوديموس ممهر مالتي زم حمش احوات استوهالو ابوم هدياكيوس ويدما هدياكيوس بحال ابيثاني هذا عبي مكبابيا زلو بعبيته بصفحاته استفلت بيت نبور يبلنا خمون استفلالي درب كفلتان زلو عبي هنصا زلا على مقمط زلو بيت نبورو ካልውን በጀካዚ በዓል ፋሲካን በዓል ሰዊትን ኣብ ዘኽብሩሉ ግዜ ናይ ቤት ስፍራን ሽግር ከየጋጥም ኢሉ ኣብ ከባቢ ከተማ ኢየሩሳሌም ናይ ከተማ ቦታ ተዋሂብዎ ማእከለ ቤት ስርሑ ነበረ ስለዚ እቶም ካብ ከተማ ወፃኢ ዝመጹ ኣይሁድ በዓል ንምብዓል ናብ ከተማ ኢየሩሳሌም ኣብ ዝደይብሉ ግዜ ኣብ ዝተባሃለ ቤት ድንኳን ተኺሎም ዳስ ሰሪሖም በዓሎም የኽብሩ ከም ዝነበሩ ታሪኽ ይነግር ማለት እዩ ስለዚ ከምኡ ናይ በዓል ፍጻሜ ኮነ مسكونه بزعبا نزمت عمت أبينا بيت كوينهم كم زبعلولو يزارربو خمس نورو كابز بقاس دما أب كباب يروساليم بحق بوتا ويدما خمزي مريت ياسات وهيبكا ناي مسرح زبالة ما خانس لزفالتو نتبع المعرف زخونم بيت بب ماي بيتو كم سرحة سلازي هدياكيوس كا أب كباب غولغوتا بوتا تمسيحو بيت صولة سريحو نويح جزية دحر مصلحو جزية موتم ساخلة نتي أب بيتانيا زولو بيت العازار سمعون نيقوديموس نتي أب يروساليم زولو بيت كا نماريامن نمارتان أكافيلوم أبزي عالم كابزي عالم بموت تفلي بلنا مالتي سلازي زوم استوهالو دقي هدياكيوس فقران بمباروم بوزح أمونغوم كرحل صدقن كم زي سلازي نبروم لك بثابهم زورسهم زمحادروم حدا أكل كوينهم زمس قاشا إن تقبلوا كاب إجزابيهر بركة إن تعدلوا زنورو أمونات حوات كونوا مالتي دحرز كله قويتانان أملاخنان مدحينان يسوس كريستوس أقامشيت حاموس لك مزامرتو أسعيبو أبزستو هالبيت آتيو أبزدالو اللو معد ترخيبو
በረኸት ቃሉ ኣሕደረሎም ናይ ዘለዓለም ህይወት ዓደሎም ድራር ምስ በልዐ ንበረኸት ኢሎም ዘምፅእሉ እንጀራ ልዒሉ ነቲ ጽዋእ እውን ባሪኹ ቀዲሱ ጽባሕ ዓርቢ ንበጃ ኩሉ ዓለም ኣብ ልዕሊ መስቀል ዝስዋዕ ስጋ እዩ ከምኡ እውን ነዚ ጽዋእ ልዒሉ ስለ ስርየት ሓጢኣት ዝፈስስ ደመ እዩ እንክስተዩ ኢሉ ንዓሰርተ ክልተ ሃዋርያት ሃቦም ተሰዊሩ ዝነበረ ምስጢር ሞቱ ገለጸሎም ነዞም ሰለስተ ሓዋት ዝተዋሃበ ጸጋ እግዚኣብሔር ንኻልእ ኣይተዋሃበን በብ ኣስማቶም ዝቕበልዎ ሰማያዊ ክብሪ ዝተፈላለየ ከም ምዃኑ መጠን ቤተ ኣልዓዛር ቤተ ስምዖን ቤተ ኒቆዲሞስ ኢሉ እኳ ኣብ ሰለስተ ከፊሉ ይናገር እምበር ብዛዕባ ሓደስ ሓደ እዩ ማለት ሕውነቶም ሓድነቶም ኣጽኒዖም ብፍቕሪ ብሃይማኖት ተሰሪቶም ዝነበሩ ኣቦም ሄድያኪዮስ ዝሃቦም ሓንቲ ዓባይ ቤት እያ ስለዚ ኣብ ቀዳማይ ገጽ ዝተጠቕሰ ታሪክ ብስፍሓት ብዕምቆት ብጥልቀት ክሳዕ ዝበፂሑ ዘሎ ቤተ ኒቆዲሞስ ዝብል ንመረዳእታ ዝኣክል እዩ ስለዚ ሰለስቲኦም ኣሕዋት ኣብ ሓንቲ ቤት እዮም ዝነብሩ ከም ዝነበሩ ታሪክ ይነግር ማለት እዩ ስለዚ ጸሎተ ሐሙስ ኣይሁድ ፋሲኮም ከብዕሉ ከለው ድሮም ሞት ጎይታ ምስኮነ ጎይታናን መድሓኒናን ኢየሱስ ክርስቶስ ኣብዛ ቤት እዚኣ ንዝፈጸሞም ተግባራት ሓሙሽተ እዮም ማለት እዩ በቀዳማይ ተሪና ትሕትና ምእንቲ ክምህረና እግሪ ደቀ መዛሙርቱ ሓፀበ ብኻልኣይ ምስጢረ ቁርባን ሓድሽ ሕጊ ዝሰርዓልና ብሳልሳይ ክተሓዝ ከሎ ኩላቶም ገዲፎሞ ካብ ዝብተኑን ቅዱስ ጴጥሮስ ደርሆ ከይነቀዎ ሰለስተ ግዜ ከም ዝኽሕዶን ከም ዝተዛረበ ብራብዓይ ድማ ብዛዕባ መንፈስ ቅዱስ ሰፊሕ ትምህርቲ ከም ዝመሃረ ብሓምሻይ ንሪኦ ኣብ ጌተሰማኒ ንዓና ኣብነት ዝኸውን ጸሎት ከም ዝጸለየ ኣብ ወንጌል ማቴዎስ 26 ከም ዘሎ ማለት እዩ ጎይታናን ኣምላኽናን መድሓኒት ክርስቶስ መግቢ ኣብ ዝተዳለወሉ ጠረጴዛ ዝተቐመጠ ንደቀ መዛሙርቱ ቀፂሎም ናይ ክብሪ መቐመጢ ንመሓዝ ኣነባበልፅ ምባል ክቀዳደሙ ከለው ኣተኪሩ ረኣዮሞ ካብቲ ተቐሚጦሞ ዝነበሩ ተንስኡ ክዳኑ ኣቐሚጡ መወልወሊ ጨርቂ ኣልዒሉ ሕቁ ተዓጢቑ ማይ ብኩስኩስ ተቐዲሑ እግሪ ደቀ መዛሙርቱ ክሓፅብ ጀመረ ናብ ስሙን ዝተባሃለ ጴጥሮስ ምስ በፅሐ ጴጥሮስ ንዓይኒ ስኻን ዘለዓለም እግሪ ኣይትሓፅበንን ኢኻ ስለ ዝበሎ ጎይታኻ ኣነ እንተዘይሓፂበካ ምሳይ ዕድል የብልካን ኢሉ መለሰሉ ሽዑ እግሪ ደቀ መዛሙርቱ ሓፂቡ ምስ ወድአ ነቲ ጨርቂ ልዒሉ ክዳኑ ተኸዲኑ ንኻልኣይ ግዜ ምሳሕ ተቐመጠ ኣብቲ መኣዲ ብዝተዳለወ ዘይጸለመን ዘይሓረረን እንጀራ ልዒሉ ጸለየ ባሪኹ ኣብ 13 ቀሪሱ ሓደ ንዕኡ ነቲ 12 ኻ ነቶም 10 ደቀ መዛሙርቱ ሃቦም በዚ ኣብዚ ኣብ ግዜ ኦሪት ዝስዋዕ ዝነበረ መስዋዕቲ እንስሳ ጤለ በጊዕ ተተክአ ማለት እዩ ሎሚ ቤተክርስትያን ብዛዕባ ምስጢር ቁርባን ክትምህር ከላ ዝኾነ ቀራቢ ሰብ 18 ሰዓት ፂሙ ንኣፉ ምረት ክስምዖ ከሎ እዩ ኢላ ተረድእ ማለት እዩ ስለዚ ሊቃውንቲ ነዚ ከም መረዳእታ ከቕርብዎ ከለው ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ለይቲ ሰዓት 9 ሰዓት ክሳብ ሰዓት 9 መዓልቲ ብድምር 18 ሰዓታት ዝተፈላለየ መከራታት ተቐቢሉ መሪር ሓሞት ንዝሰተየ መዘኻኸሪ ይብሉ ማለት እዩ ዝኾነ ይኹን ሰብ ቅዱስ ስጉውን ክቡር ደሙን እንተዘይወሲዱ መንግስተ ሰማያት ክኣቱ ኣይክእልን እዩ ነዚ ንምውሳድ ከዓ ካብ ቂም በቀል ጽልኢ ተነሲሕኻ ነፂሕኻ ናፃ ኮይንካ ምቕባል ከም ዝግባእ ቅዱሳን መጽሓፍትና ቅዱሳን ኣቦታትና ሊቃውንቲ ይምህሩና ከይተገብኦ ዝበልዐ ግና ኣብ ርእሲ ዕዳ ከም ዘለዎ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ 11 ከምኡውን ሊቃውንቲ ክምህሩ ከለው ንቁርባን ብመብልዕን መስተን ዝገብሮ ምክንያት ብልዕን መስተን ምስ ሰብነት ከም ዝወሃሃድ ንሱ ከዓ ፍጹም ከም ዝተወሃሃደና ከም ዘረድእ ማለት እዩ ብኻልኣይ ደረጃ መብልዕ መስተ የፋቅር እዩ ንሱ ኣዝዩ ከም ዘፍቅረና ዝገለጸልና ብስርናይ ወይን ዝገብሮ ትንቢት ንምፍጻሚ ማለት እዩ ስለዚ ካልእ እውን ጎይታናን ኣምላኽናን መድሓኒት ኢየሱስ ክርስቶስ ኣብ እዋን መዋዕለ ስጋዊው እኽሊ ንጣዓም ኣብ ዝበሉሉ ግዜ እቲ ዝጣዓሞ ስርናይ ወይን ዝነበረ ማለት እዩ ስለዚ እግዚአብሔር ኣምላኽና ገላፂ ምስጢራት ወሃቢ ጥበባት ዝኾነ እግዚአብሔር ኣምላኽና استمهرنا يبلبنا خدرنا كمون ዕለት ሐሙስ እና ዕለት ዓርቢ ከምኡውን ናብርሃት ተሰዓዩ ከብጽሐና እግዚአብሔር ሰናይ ፈቃዱ ይግበረልና ወስብሐት ለእግዚአብሔር ቻነ ዘፈጠረ ከመናምልኮ አሜን